سينما سمري كابيزي رابيزي حيلنا للنبت فلتت حبوز دستا صحاب سنيت رفتا نخسر النهار سينما سمري بزغلله عقمنا زبرخو لمدتات ኣብዚ ኾነ ሞያ እቶም ጸብለል ዝበሉ ሰባት ካብቶም ካልኦት ዝፈልዮም ነገር እንተሎ ናይ ምትግባር ብቕዓቶም እዩ እዚ ክእለቶም ድማ ንብልሖም ተውህቦኦም ዝውስኖ ክንዝንግዖ ዘይብልና ሓደ ሓቂ ግን ዝኾነ ብቕዓት ተጠሪ ምዃኑ እዩ ሕጂ እውን ነዚ ተጠራይ ዓቕሚ ክንበቕዖ ናይ ምትግባር ዓቕምና ወሳኒ እዩ ንዝኾነ ክትመልኮ እትብህግ ነገር ተወፋይነት ኣጽኒዕካ መሓስ ምጽማም ኣተክሮ መሃብ ብፍቕሪ ምዕያይ ወሰንቲ ባእታታት እዮም እንተኾነ እዞም ባእታታት ካብ ምሕር መድግጋም ኣሰልቸውቲ ኮይኖም ስለዝርከቡ ኣቓልቦ ንነፍጎም ኢና ፈቲና ጸሊና ግን ንሶም ወሰንቲ ባእታታት እዮም ስለዚ ናይ ዕቤት ብልጽግና ንብህግ እንተኾይና ግድነት ናይ ምትግባር ዓቕምና ከነበርኽ ኣለና እዚ ስነ ሓሳብ ናይ ምትግባር ብቕዓት ካን ምዕባይ ወላኳ ኣዝዩ ቀሊል እንትኾነ ንዕኡ ተኸቲሎም ዕውት ውጽኢት ንዝርአዩ ሰባት ግና ውሕዳት እዮም ናይ ምትግባር ልምዲ ምጥራይ ነገራት ኣብ ጊዜውን ኣብ ሰዓቱን ንኽትግበሩ ኣዝዩ ጠቓሚ እዩ ካብዚ ሓሳብ ብምብጋስ እምበኣር እዞም ዝስዕቡ 7 መንገድታት ድማ ናይ ምትግባር ልምዲ ንምዕባይ ዝሕግዙና እዮም ነዞም ልምድታት ብምኽታልን ብምትግባርን ድማ ዓቕምና ናብ ዝበረኸ ደረጃ ነሰጋግሮም ቀዳማይ ክሳዕ ኩነታት ምቹእ ዝኾነልካ ኣይትጸበብ ብዙሕ እዋን ኣሜሪካ ወይ ኤውሮጳ ምስ ኣተኹነ ስድራይ ክሕግዘ ክንዲ ዝገንዘብ ምስ ኣከብኩ ቱሪስት ኮይነ ናብዚ ቦታ ክገይሽ ከምዚ ምስ ረኸብኩ ከምዚ ምስ ኮንኩ ከምዚ ክገብረ ወዘተ ንብሊና ይኹን እምበር ነገራት ክሳዕ ፍጹምነት ዝኾኑልካ ክጅምር ትጽበን ተዳ ኮይንካ ብፍጹም ዘይክትግብር እውን ትኽእል ኢኻ ሓደ ነገር ኩሉ ግዜ ከምቲ ትደልዮ ፍጹም ወይ ልክዕ ክኸውን ኣይክእልኒ ንኣብነት እቲ ልክዕ ግዜ ሓሊፉ ክኸውን ይኽእል ዕዳጋ ክኸብር ይኽእል ወይ እውን ኣብቲ ክጅምሮ ደለኻ ዘለኻ ስራሕ ብዙሕ ውድድራት ይህሉ ይኸውን እንተኾነ ኣብ ህይወት ንኽትጅምር ልክዕ ወይ ፍጹም ግዜ ዝበሃል የለን ስጉምቲ ክትወስድ ምስቶም ዝመጹኻ ጸገማት ድማ ክትመጣጠን ጥራዩ ዘለካ እቲ ዝበለጸ ክጅምረሉ ዝግባኣካ ግዜ ትማሊ ወይ ዓሚኢ ነይሩ እቲ ካልኣይ ዝበለጸ ግዜ ግን ሕጂ እዩ ስለዚ ኣተኩሮኻ ኣብሎ ምግበሮ ሎሚ እታ እንኮ እትውንና ዓለት እያ ንዝኾነ እትብህጎ ነገር ክሳዕ ዝምችኣልካ ኣይትጸበ ትጽቢት ምድንጓይ ኣጉል ተስፋ ዝኣመሰሉ ልምድታት ከስዕበልካ ይኽእል እዩ ስለዚ ጽባሕ ከይበልካ ሎሚ ተበገስ ክሳዕ ዝምችእ ከይበልካ ኣብ ዘለኻዮ ኩነታት ክትዓይፈትን ካልኣይ ንምትግባር ኣይተድሓርሕር ተግባርኹን ሓደ ፍላጤ ነዛ ክንከዳ ሓሲብና ዘለና ጉዕዞ ብኸመይ ምቅርቲ ክንገብራ ንኽእል ሓሳብ ከምጻለይ ክሓስብ ውዒለ ኢልኒ እቲ ዝገርመኒ ድማ ነቲ ተግባር ዘይኮነ እቲ ሓሳብ ብኸመይ ይመጽእ ክሓስበሉ ምውዓል እዩ ንሓሳብ ምሕሳብ መስሓቅ ሓሳብ ክመስል ይኽእል እዩ ይኹን እምበር ዝበዛሕና ነተግብሮ ልምዲ እዩ ስለዚ ንመደባትካ ካብ ብዛዕባኦም ምሕሳብ ምትግባሮም ተላመድ ኣካላዊ ምንቅስቓስ ዲኻ ክትገብር መዲብካ ዘለኻ ኣብ ትምህርቲ ዲኻ ልዑል ውጽኢት ከተመዝግብ ደለኻ ኣብ ስራሕ ዝያዳ ተኸፋሊ ክትከውን ዲዩ ባህግኻ ስራሕካ ከዲፍካ ሓድሽ ስራሕ ክትጅምር ዲድላይካ ዓዲ ክትቀይር ዲዩ ባህግኻ ዝኾነ ይኹን ግዜ ኣይትውሰድ ሕጂ ተግብሮ ዓበይቲ ሓሳባት ከይተተግበሩ ንነዊሕ ግዜ ኣብ ርእሲ እንተዳ ጸኒሖም እቶም ዝደኸሙ እዮም ዝኾኑ ምኽንያቱ ድሕሪ ቁሩብ መዓልታት እቶም ሓሳባት እናሃሰሱ ይኸዱሞ ድሕሪ ግዜ ድማ ብፍጹም ይረስዑ ተግባሪ ወይ ፈጻመ ብምዃን ግን ብዙሕ ነገራት ከተተግብርን ኣብ መስርሕ ድማ ካልኦት ብዙሓት ሓሳባት ከተፈልፍልን ክትክእል ኢኻ ስለዚ ንምትግባር ኣይተድሓርሕር እዚ ማለት ግን ከይሓሰብካ ኣተግብር ኣይኮነን ሕሰብ ግዜኻ ግን ኣብ ሓሳባይ ተጥፋዮ ሓሲብካ ዘብሰልካዮ ጉዳይ ኣተግበር ሳልሳይ ሓሳባት ንበይኖም ዓወት ከም ዘየምጽኡ ዘክር ዘሰንዮም ይደልዮም ሓሳባት ኣዝዮም ኣገደስዮም እንተኾነ ዋጋ ዝህልዎም ኣብ ተግባር ምስ ወዓሉ ጥራዮም ሓደ ኣብ ተግባር ዝወዓለ ደሓን ዝኾነ ሓሳብ ካብ ንኻልእ ግዜ ወይ ንልክዕ ግዜ ተባሂሎም ዝተኸዘኑ ደርዘን ዝኾኑ ብርቃውያን ሓሳባት ኣዝዩ ይበልጽን ዝለዓለ ዋጋ ኣለዎን ንኣብነት ናይ ምድራፍ ሓሳብ እንተለካ ካብቶም 10 ዘይተደርፉ ሓሳባት እታ ሓንቲ ዝተዘየመ ደርፊ ትበልጽ ንምባል እዩ ሓደ ብልቢ እተኣምነሉ ሓሳብ እንተለካ ግዜ ከይወሰድካ ቀልጢፍካ ጀምሮ ዝሓሰብካዮ እንተፈጺምካ እትኸስሩ ሓሳብ የብልካን رابعي فرحي نمفواس نمدفع سقم توصد ويتكبر
ኣብ እኩብ ሰብ ዘለዎን ምዝራብ ተራኻ ምጽባይ እቲ ዝኸበደ ነገር ምዃኑ ኣስተውዒልካ ትፈልጥ ትኸውን ኢኻ ወላውን እቶም ፕሮፌሽናላት ተዛረብቲ ወሃብቲ ቃል ዝበሃሉን ተዋሳእትን ቅድሚ ዘረባ ምጅማሮም ይርበሹ እዮም ምስ ጀመሩ ግን እቲ ፍርሕውን ሽዑ ንሽዑ ይሃፍፍን ይቕንጠጠሎምን ስለዚ ተግባር እቲ ዝበለጸ ፈውስ ፍርሕ እዩ ንምትግባር ወይ ስጉምቲ ንምውሳድ እቲ ዝጸንከረ ግዜ ኣብ መጀመርያ እዩ እታ ናይ መጀመርያ ቀላዕ ምስተቐልዐት ግና እቲ ኩነታት እናፍኾሰልካን እናቐለለልካን ይመጽእ ስለዚ ስጉምቲ موساد بمتقبر نفرحي قتيل كارسة أمانات كتطري تخيل ኢኻ ሓሙሻይ ናይ ምፍጣር ብቕዓትካ ሞተርኻ ብሓይሊ ጀምሮ እቲ ዝዓበየ ጌጋ ኣረዳድኣ ብዛዕባ ተፈጥሮኣዊ ስራሕ ገለ ዘነቓቕሕ ተረኺብካ ጥራይኻ ክትፈጥር ወይ ክትበላሓት ትኽእል ዝብል እዩ ክሳብ ገለ ዘነቓቕሕ ኣጋጣሚ ኣብ ገጽካ ክጽፍዓካ ትጽበ እንትኾንካ ዕዮታትካ ወይ ስራሓትካ ኣዝየን ቁንጣሮን ኣብ ናይ ነዊሕ ግዜ ጋግ ዝስርሑን ጥራይ ክኾኑ ማለት እዩ ካብ መነቓቕሕቲ ምጽባይ ናይ ምፍጣር ሞተርኻ ብሓይሊ አንቀሳቕሶ ክትጽሕፍ እንተደሊኻ ንነፍስኻ ኮፍ ክትብልን ክትጽሕፍን ኣገደዳ ቢሮምስ ወረቐት ኣላጊብካ ድማ ዝመጸልካ ስእልካ ጽሓፍ ኣእዳውካ ብምንቅስቓስ ሓሳባት ከተፈልፍል ክትነቓቕሕን ትኽእል ኢኻ ጉዕዞ ምጅማር ንናይ ምኻድ ዓቕምኻን ናይ ምብጻሕ ባህግኻን ሞራል ዝህቦ ኣብ ጉዕዞ ኮይንካ ኢኻ ብዛዕባ ዝያዳ ናይ ምጓዓዝ ዓቕምኻ ትፈልጥ ስለዚ ናይ ፈጠራ ዓቕምኻ ክትዕቢ ብምፍጣር ደረዓዮም ሻዱሻይ ኣብሎ መንበር ጽባሕ ስለዘይ ትቆጻጸራ ከምቲ ቅድም ኢሉ ዝተገልጸ ምሉእ ኣድህቦኻ ኣብዛ ህሞት እዚኣ ክትገብሮ ወጥንከ ኣብ ዘለኻ ዕዮ ግበሮ ብዛዕባ ትማሊ ዝገበርካዮ ወይ ብዛዕባ ጽባሕ እትገብሮ ኣይትጨና ትማሊ ዘይትምለስ ዕለት ጽባሕ ድማ ዘይትብጻሕ ሰዓት እያ ስለዚ እቱ እንኮ ግዜ ከተፍርየሉ ወይ ክትልውጠሉ ትኽእል ሎሚ እዩ ብዛዕባ ሕሉፍ ወይ ብዛዕባ ዝመጽእ ክትሓስብ ብዙሕ ግዜ ተጥፍእ እንትኾንካ ዝኾነ ነገር ክትገብር ኣይትኽእልን ኢኻ ጽባሕ ወይ ድሕሪኡ ፍጹም ከምዘየለ እዩ ንሎሚ ዝነብርዋ ሰባት እቶም ዕውታት እዮም ኣብ ሎሚ ብእትዓዩ ኢኻ ናይ ጽባሕ ባህግኻ እትጭብጦ ህቡብ ድምፃዊ ነፍሲሄር አብርሃም ኣፍወርቅውን ጽባሕ ወይ መጻኢ ሎሚ ከምዚ ጅምር በቲ መረዋሕ ድምፁ አንጎድ ጊድዋዩ ሻውዓይ በቀጥታ ናብ ስራሕ ካእቶ ግዜ ተቕተል ሰባት ኣኺባ ቀድመ ምጅማሮም ነንሓድሕዶም ንኣሽቱ ዘረባታት ክዘራርቡሉ ምርተርእዩ እዚ ከም ዘሎ ተረዲና ካልእ ክዝርዘር ክንደይ ካብ ግዜና ኢና ኣብ ኮምፒውተርና ስራሕ ቀድመ ምጅማርና ሰነድ መልእኽቲ እንርኢ ወይ ካልእ ምስ መደብና زي كيد فايل نخفت كان وسخنا بسرحنا نخدنا فلاتينا قوف مس زبلنا نخنديك زي دويلنا نعللو كنديك زي كاب قعزو تسناخيلنا نامنا يعرفتنا مدب إن أتو سلازي أزومنا أشتو زمسلو عنكفات السجيرنا بغت أتانا بسرحنا أنت زي أتينا بزحك زي كود قلنا يخيل اليوم بغت أتانا بقود دايكات أتو عينة سب انتغين كأفرايك تكون نسب الدم كم حالا في أم كريو خايوم بغت أتانا بسرح أتو عينة سب انتغين كنناي معوات عدل كابعز في تبرخ اللخام كم حق يحبريتا كابتي أب حلف النزل سب كي وسدك نعخذ مسلك بلوت أستانا ويسقمت موسى تبعات يد الليو نازخ تكبر فرح الزر الكا كي جاجا كي ود أصبل حسابيو جن كم تفرق ما يزحزت كوبا ناتي فرق ما يزحزديو قدمو زرقيكا ويسنات قولو زبل سنة لبونا ومخرج زلو كي جاجا كي ود أصبل فرح انتلكا لك كخوني كعوتي زبل تبعاتون كهلو كالو كترسو عزي بالكاتب القصو باك كي تنفت سمتن كون الناس زيخ ألن أو وحدة زلو كإلت كخون زقصبون بخمزيو نتبقسو بخسادو حنقو دوم بالن بفرح معقاتن زبل حساب سعيركا متكبار بزبل عمامي حساب تكايون أب قبرو علون ناي مكبار باقن تلكا بولت حسابات انت دقلكا سبكب لكا كي تتصبخا كتتكبرو جمر سبات دما ناي متكبار بقعاتكا مسرعيو كسعبو خيام ناتهم زقوعزن بر ناتهم دوزو بلو تختل تيبلو من أبزل حالة صفحي سلطان زلو سبات ولا حدا كم زقبرو إيلو زنك كرم يبلومن كم كتكون انت دليخا برسخا نسقمتاتكا كتعمم عليكا حجون جزي تتصبى كابزا ساعات نتوم كتقبرهم تبهق نقرات كتقبرهم بمجمر قعزو خافل لمو انديامو عبسيني ما سميت اتعوم زنك نحوري وعاما وميدي دراما علالات وزاتات سبورت فيلمي